ሰላም ክቡራት ተኸታተልቲ ዳስና ኤክስትራ። ቅድሚ 5 ዓመታት ማለት ኣብ 2015 ብሓፈሻ ኣብ ኤውሮጳ ብፍላይ ከኣ ኣብ ሃገረ ጀርመን ቀንዲ ኣዛራቢ ዝኾነ ዛዕባ እንድሕር ነይሩ፣ ኣብቲ ግዜ እቲ ካብ ውግእ፣ ካብ ውልቀ መለኽቲ ዝኾኑ ዲክታቶራትን ጨኮንትን ኮታስ ካብ ዝተፈላለየ ሰብኣዊ መሰል ዘይረኽብሉ ኩነታት ዝመጹ ደቂ ዝተፈላለያ ሃገራት ዝኾኑ ስደተኛታት ናብ ኤውሮጳ ብብዝሒ ዝኣተውሉ ግዜ እዩ ነይሩ። ኣብቲ ግዜ እቲ ኸኣ እቲ ዝመጽእ ዝነበረ ብዝሒ ስደተኛ ንኤውሮጳ ኣብ ክልተ ክመቕላ እንከሎ፣ ገለ ኣይንደልዮምን ኢና ክብል እንከሎ፣ ዝበዝሑ ኸኣ ንስደተኛታት እንኳዕ ደሓን መጻኹም ክብልዎም እዮም ተራእዮም። ካብ ኩለን ሃገራት ኤውሮጳ ኸኣ እታ ካብ 2015 ክሳብ 2019 ኣስታት 1.7 ሚልዮን ስደተኛ ዕቑባ ዝሓተተላ ጀርመን ዝበዝሐ ስደተኛ ዘተቐበለት ኮይና፣ ሕጂ ኸኣ ድሕሪ 5 ዓመታት እዞም ኤርትራውያን እውን ዝርከብዎም ሓተትቲ ዕቑባ ነታ ሃገር ዘሐጉስ ውጽኢት ኣርእዮም ከም ዘለዉ ዝገልጽ ሓድሽ ጸብጻብ እዩ ወጺኡ ዝርከብ። ንሕጂ ኸኣ ነዚ ኣብ ጀርመን ወጺኡ ዘሎ ዘሐጉስ ጸብጻብ ሓተትቲ ዕቑባ ዘድህስስ ትሕዝቶ ክንርኢ ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ከምቲ ኣብ መእተዊ ዝገለጽናዮ፣ ኣብ ዓመተ 2015 ኣብ ሃገራቶም ዲክታቶራት ሰብኣዊ መሰሎም ዝነገፍዎም፣ ኣብ ናይ ሓድሕድ ውግእ ብሰላም ክነብሩ ዘይከኣሉ፣ ኮታስ ኣብቲ ዝነበርዎ ብሰላም ክነብሩ ዘይክእሉ፣ መሰላቶም ዝተጋህሰ፣ ህይወቶም ኣብ ሓደጋ ዝኣተወ ስደተኛታት ብብዝሒ ናብታ ሰብኣዊ መሰላት ዝኽበረላ ኤውሮጳ ክውሕዙ እዮም ተራእዮም። ሃገራት ኤውሮጳ ድማ እቶም ዝመጹ ዝነበሩ ስደተኛታት እንታይ ከም ዝገብርኦም ክመያየጣ ኣብ ዝጀመራሉ ግዜ፣ መብዛሕትአን እቲ ዝነበረ ቅልውላው ስደተኛታት ከብቅዕ ነቶም ስደተኛታት በብዓቕመን ክማቐላ እየን ወሲነን። ካብዘን ሃገራት ከኣ እታ ብዘለዋ ቁጠባዊ ዕብየት ኣብ ቅድሚት እትስራዕ ሃገረ ጀርመን ቀንዲ ተጠቃሲት ኮይና፣ ብዕለት 31 ወርሒ 8 ናይ 2015 ከኣ ቻንሰለር እታ ሃገር ዝኾነት ኣንጀላ መርከል ናብ ማዕከናት ዜና ወጽያ ብቐሊል ክዛረብ እንድሕር ኮይነ፣ ጀርመን ሓያል ሃገር እያ፣ እዚ ዘሎ ኩነታት ከኣ ክንፈትሖ ንኽእል ኢና ክትብል እያ ማዕጾ ሃገራ ንስደተኛታት ርሑው ምዃኑ ዝተዛረበት። ድሕሪ ቁሩብ መዓልታት ከኣ እቶም ኣብ ርእሰ ከተማ ሃንጋሪ ቡዳፔስት ተዓጊቶም ዝነበሩ ስደተኛታት ዶብ ተኸፊትሎም ናብ ሃገራት ምዕራብ ኤውሮጳ ክመጹ እዮም ክኢሎም። ብድሕሪ እዚ ድማ ቱርክን ካልኦት ሃገራት ባልካንን ዶባተን ምስ ዓጸዋ፣ እቲ ዋሕዚ ናይ ስደተኛታት ቁሩብ እኳ እንተረግአ፣ ብማእከላይ ባሕሪ እውን ክሳብ ኣብ ሊብያ ሓድሕዳዊ ጎንጺ ዝኽሰት፣ ከምኡ ድማ ሕብረት ኤውሮጳ ነቲ መንገዲ ንምዕጻው ድሕሪ ዝገበሮ ጻዕሪ፣ መብዛሕትኦም ኤርትራውያን ዝኾኑ ሓተትቲ ዕቑባ እዮም ናብ ኤውሮጳ ዝኣተዉ። ካብዞም ብባሕሪ ይኹን ብመሬት ናብ ኤውሮጳ ዝኣተዉ ዝነበሩ ኣሽሓት ኤርትራውያን ዝርከብዎም ሓተትቲ ዕቑባ ኸኣ ኣብ ሃገረ ጀርመን እዮም ናይ ዕቑባ ሕቶኦም ዘቕረቡ። ሕጂ ኸኣ ድሕሪ 5 ዓመታት ከምቲ መርከል እዚ እንኽእሎ ኢና፣ ሃገርና ሓያል እያ ዝበለቶ ከም ዝገመተቶን ኮይኑ፣ ሃገረ ጀርመን ነቲ ዝመጸ ብዝሒ ስደተኛ ክኢላቶስ፣ ሕጂ ድሕሪ 5 ዓመታት እቶም ሓተትቲ ዕቑባ ምስ ሕብረተሰብ ጀርመን ጽቡቕ ተወሃሂዶም፣ ከምኡ ድማ ኣብ ስራሕ ዓለም ብብዝሒ ተዋፊሮም ከም ዘለዉ እዩ ተገሊጹ። ከም መግለጺ እቲ ወጺኡ ዘሎ ጸብጻብ ከኣ ኣብ 2015 ብብዝሒ መንእሰያት ዝርከብዎም ስደተኛታት ናብ ጀርመን ኣብ ዝመጹሉ ግዜ፣ እቲ ብዕድመ ደፊኡ ዝነበረ ሰራሒ ኣካል ናይ ጀርመን ብሉጽ ሓገዝ ረኺቡ እዩ ዝበሃል ነይሩ። ጀርመን ከኣ ስደተኛታት ቀልጢፎም ኣብ ናይ ስራሕ ዓለም ክኣትዉ ምእንቲ ብዙሕ ቅድሚ ሕጂ ዝነበረ ሕግታት ብምፍዃስ ኣስታት 1.1 ሚልዮን ዝበጽሑ ሓተትቲ ዕቑባ ኣብቲ ቋንቋ ዝመሃሩሉ ናይ ምውህሃድ መደብ እያ የእትያቶም። ናይዚ ውጽኢት ከኣ ኣብ 2018 ካብቶም ናብታ ሃገር ዝመጹ ሓተትቲ ዕቑባ እቶም 43 ሚእታዊት ኣብ ስራሕ ተዋፊሮም ምስ ሕብረተሰብ እታ ሃገር ከኣ ጽቡቕ ከም ዝተወሃሃዱ እዩ ተገሊጹ። እዚ ከምዚ ዓይነት ምውህሃድ ናይ ስደተኛታት ከኣ ካብቲ ኣብ 90ታት ኣጋጢሙ ዝነበረ ናይ ዩጎዝላቫክያ ስደተኛታት ዝበለጸ ከም ዝኾነ እውን ተገሊጹ። ድሕሪ 2015 ድማ ብብዝሒ ቋንቋ ዝመሃር ዝነበረ ስደተኛ ነቲ ናይ ቋንቋ መደብ ብምውድኡ ብብዝሒ ኣብ ስራሕ ዝኣቱ ስደተኛ እዩ ተፈጢሩ። እቲ ጸብጻብ ከኣ ካብ ሃገራት ኣፍጋኒስታን፣ ኤርትራ፣ ዒራቕ፣ ኢራን፣ ናይጄርያ፣ ፓኪስታን፣ ሶማልን ሶርያን ዝመጹ ስደተኛታት ካብ 2015 ክሳብ 2019 እቲ ናብ ስራሕ ዝኣቱ ብዝሒ ካብ 10 ሚእታዊት ናብ 30 ሚእታዊት ክብ ከም ዝበለ እዩ ሓቢሩ። ምስ ስራሕ ብዝተኣሳሰር መጽናዕቲ ዘካይድ ነዚ ሕጂ ተዘርጊሑ ዘሎ ጸብጻብ ዘዳለወ ትካል ከኣ መብዛሕትኦም እዞም ሕጂ ኣብ ስራሕ ተዋፊሮም ዘለዉ ሓተትቲ ዕቑባ ኣብ ከም ፋብሪካታት፣ ሆቴላት፣ ዓበይቲ ኣብያተ መግቢ ወዘተን ዝሰርሑ ከም ዝኾኑ ድሕሪ ምግላጽ እዩ። ደቂ ኣንስትዮ ግና ቁሩብ ብድሆታት ከም ዝገጥመን ዝገለጸ። ከም መግለጺኡ ከኣ እቲ ጸብጻብ ብፍላይ ኣብቶም ደቂ ኣንስትዮ ናይ ገዛ ስራሕ ጥራይ ዝምልከታ ዝብል ኣመላኽታ ዘለዎም ሕብረተሰባት ብብዝሒ ደቂ ኣንስትዮ ናብ ስራሕ ናይ ምእታው ጸገማት የጋጥመን ከም ዘሎን ካብ ኩሎም እቶም ሓተቲ ዑቕባ ከኣ እተን ካብ ዒራቕን ኤርትራን ዝመጻ ደቂ ኣንስትዮ ቁሩብ ስራሕ ኣብ ምእታው ምድንጓያት ከም ዘለወን እዩ ገሊጹ። ብሓፈሻ ከኣ እቲ ጸብጻብ ከም ዝገልጾ ኣብዚ እዋን ኣብ ጀርመን ካብ 2015 ንደሓር ካብ ዝመጹ ስደተኛታት ልዕሊ 10,000 ዝኾኑ ስደተኛታት ቋንቋ ናይቲ ሃገር ጽቡቕ ገይሮም መሊኾም ኣብ ዩኒቨርሲቲ ከምህሮም ተኽእሎ ዘለዎ ኮይኑ ንፍርቂ ከባቢ ዝገማገሙ ማለት ኣስታት 43 ሚእታዊት ድማ ኣብ ስራሕ ተዋፊሮም እዮም ዘለዉ ብምባል እቲ ናይ ስደተኛታት ምውህሃድ ብዓወት ይቕጽል ከም ዘሎ እዩ ገሊጹ። እዚ ይኹን እምበር ኣብዚ እዋን እቲ ንዓለምና ወሪርዋ ዘሎ ለበዳዊ ሕማም እውን ኣብ ጀርመን ብሰፊሕ መልክዕ ተላቢዑ ብምህላው እቶም ኣብ ስራሕ ዝጸንሑ ስደተኛታት መብዛሕትኦም ኣብቲ ቀንዲ ተጎዲኡ ዘሎ ኣካል ቆጠባ እታ ሃገር ይሰርሑ ብምዃኖም ቁሩብ ሃስያ ወሪድዎም ከም ዘሎ ተገሊጹ። እቲ ጸብጻብ ከኣ እዚ ሕማም እንተዘይመጽእ ነይሩ ካብቶም ኣብ ጀርመን ዘለዉ ስደተኛታት እንተወሓደ ካብ ሰለስተ እቲ ሓደ ኣብ ስራሕ ምሃለወ ነይሩ እዩ ዝብል። እዚ ይኹን እምበር በቲ ዘሎ ብዝሒ ዝተወሃሃደ ስደተኛ ርኢኻ ድሕሪ እዚ ለበዳዊ ሕማም እቲ ናይ ዝሰርሖ ሚእታዊት መሊሱ ክልዕል እዩ ትጽቢት ዝግበር። እዚ ከምዚ ኢሉ እንከሎ ድማ ስደተኛታት ኣብ ስራሕ ተዋፊሮም ኣብ ማዕከናት ዜና ካብ ብሕማቕ ብጽቡቕ ክጥቀሱ ዘኽእሎም ውጽኢት ኣርእዮም ብምህላዎም ነታ ማዕጾ ሃገራ ዝኸፈተትሎም ሜርከል ዓቢ ዓወት እዩ ኮይኑ ዝርከብ። ብፍላይ ከኣ እዚ ሕጂ ዘሎ ለበዳዊ ሕማም ጽቡቕ ጌራ ብምቁጽጻራ ኣብ ህዝቢ ዘለዋ ተፈታውነት መሊሱ ከም ዝዓበየ እዩ ተገሊጹ። ኣብ 2015 መርከል ንሕና እንኽእሎ ኢና ኢላ ዘውጻእታ ቃል ኣብ ማዕከናት ዜና ምስ ተቓልሐት ብዙሓት ምስቶም ስደተኛታት ዝጸልኡ የመናውያን ወገናት ዝወገና ማዕከናት ዜና መርከል ንሕጂ ጥራይ ዘይኮነ ንዝመጽእ ርሑቕ ዓመታት ክንፈትሖ ከቢድ ዝኾነ ሽግር እያ ተሰክመና ዘላ ብምባል እዮም ተቃውሞም ዘስምዑ። ወላ እውን ኣብዚ እዋን ዝበዝሕ ህዝቢ ጀርመን ስደተኛ ከም ድሌቱ ክኣቱ ዶባት ክኽፈት ኣለዎ ዘይብሉ እንተኾኑ ኣብ 2015 ግና እታ ሃገር ዶባታ ተኸፊቱ ነቲ ዝነበረ ቅልውላው ከተረጋግእ ደገፎም እዮም ሂቦም። ናብ ጀርመን ስደተኛ ብብዝሒ ድሕሪ ምምጽኦም እቲ ዝነበረ ናይ ማዕከናት ዜና ኣሉታዊ ሸፈነ ናብ ረብሕኡ ዝቐየረ ኣካል እንድሕር ነይሩ እቲ ለውጢ ንጀርመን ዝበሃል ስደተኛታት ዝጸልእ የመናዊ ሰልፊ እዩ ነይሩ። ኣብ ዓባይ ብሪጣንያ ከኣ እታ ሃገር ካብ ሕብረት ኤውሮጳ ክትወጽእ ዝጸዓረ ስደተኛታት ዝጸልእ ናይጀል ፋራጅ ዝበሃል ፖለቲከኛ ኣብዚ ሓድሽ ዘመን ሓደ ኤውሮጳዊ መራሒ ዝወሰዶ ዝኸፍአ ውሳነ ክብል እዩ ነቲ ናይ መርከል ውሳነ ዘነቐፈ። ኣብ 2017 ኣብ ዝተገብረ ምርጫ ናይ ጀርመን ከኣ እቲ ስደተኛታት ዝጸልእ ሰልፊ ኣብ ጀርመን በቲ ዝነበረ ዜናታትን ካልእን ሳልሳይ ደረጃ ክሕዝ እንከሎ ቀልጢፉ እንዳዓበየ እዩ መጺኡ። እዚ ይኹን እምበር ሕጂ ነገራት ጠቕሊሎም እዮም ተለዋዊጦም ዝርከቡ። ስደተኛታት ከምቲ በቶም ዝጸልእዎም ሰልፍታት ብሕማቕ ዝጥቀሱ ዝነበሩ ዘይኮኑ ከም ሰቦም ንሶም እውን ዕድል እንድሕር ረኺቦም ኣብ ሃገር ኣበርክቶ ክገብሩ ከም ዝኽእሉ ኣመስኪሮም። ኣብዚ እዋን ኣብ ጀርመን ካብቶም ኣብ 2015 ዝመጹ ስደተኛታት ዳርጋ ፍርቂ ነብሶም ክኢሎም ቀረጽ ከፊሎም ህይወቶም ዝመርሑ እዮም ኮይኖም ዘለዉ። ኣንጀላ ሜርከል ከኣ ኣብ ርእሲ እዚ ስደተኛታት ብጽቡቕ ምውህሃዶም ኣብዚ ሕጂ ዘሎ ለበዳዊ ሕማምን ኣተሓሕዝኡን ብሉጽ ዝኾነ ምሕደራ ብምርኣያ እቲ ንሳ ትመርሖ ሰልፊ ኣብዚ እዋን ኣብ ዝተገብረ መጽናዕቲ ቅድሚ ሕጂ ተራእዩ ብዘይፈልጥ መልክዕ እዩ ኣብታ ሃገር ዝበዝሐ ደጋፊ ዘለዎ ሰልፊ ከም ዝኾነ ዝተገልጸ። ኣብዚ እዋን ዶባት ዘይከም ቀደም ጽዑቕ ሓለዋ ዘለዎ ብዝሒ ስደተኛ እውን ዘይኣትዎ ዘሎ ብምዃኑ ዝበዝሐ ህዝቢ ጀርመን እቲ ናይ 2015 ቅልውላው ክድገም የብሉን እዩ ዝብል። ግን ኣብዚ እዋን ልዕሊ ዝኾነ ሰልፊ ኣብ ልዕሊ መርከልን ሰልፋን እምነት ከሕድሩ እንከለዉ ተቐባልነት እቲ ንስደተኛታት ዝጸልእ ሰልፊ ከኣ እንዳተሓተ እዩ መጺኡ ዝርከብ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።